جغرافياوي አቀማምጣን ምቹእ ክሊማን ኤርትራ ኣብ ምርጋጽ ስፖርታዊ ብቕዓት ብቐንዱ ድማ ኣብ ቅድድም ብሽክለታ ዘለዎ ተራ ልዑል ምዃኑ ሓደ ካብ ምስጢራት ናይቲ ኤርትራውያን ተቐዳደምቲ ብሽክለታ ኣብ ዝተፈላለየ ኣህጉራዊ መድረኻት ዘመዝግቦ ዘለዎ ኣንጸባራቒ ዓወታት ድማ ንሱ ከም ዝኾነ ኣብ ዝተፈላለየ ከባቢታት ሃገርና ብብሽክለታ ዑደት ዘካየዱ ዘለው ወጻተኛታት ገሊጾም ንሳቶም ንኤሪና ብዝሃብዎ ሓበሬታ ኤርትራ በብእዋኑ ኣብ ኣህጉራዊ ውድድራት ስፖርት ትጎናጽፎ ዘላ ዓወት ንዜጋታት ሓበን ጥራይ ዘይኮነ نتفلات እውን ዓብ ተራ ከም ዝጻወት ብምጥቃስ ዛጊት ኣብ ዝበጽሕወን ከተማታት ኣስመራ ከረንደቅ ኣምሓረ ዓዲ ቀይሕን ባጽዕን ተጠቃምነት ናይ ብሽክለታ ኣብ በበይኑ ክል ዕድመ ኣዝዩ ዝውትር ምዃኑ ክዕዘቡ ከም ዝኽኣሉ ኣረዲዮም ዶክተር ቦሸር ዶሸን ኣብ ሃገረ ጀርመን እትሕተም ጋዜጣ ጂኢኦ ካብ 2010 ክሳብ 2011 ንኹነታት ብሽክለታን ኣብ መዓባብልኡን ኣብ ኤርትራ ከምኡን ንደረጃ ብቕዓት ኤርትራውያን ተቐዳደምቲ ዝምልከት ሰፊሕ ጽሑፍ ከም ዘቕረበት እቲ ኣብኡ ዝረኸቦ ሓበሬታ ድማ ብዛዕባ ኤርትራ ባህሊ ቅድድም ብሽክለታ ኣብ ኤርትራን ኤርትራውያንን ተቐዳደምቲ ኣብ ኣህጉራዊ ውድድራት ዘመዝግቦ ዘሎ ዓወታትን ክፈልጥ ከም ዝሓገዞ ኣብሪሁም ናብ ኤርትራን መበል 12 ግዜኡ ዑደት የካይድ ከም ዘሎ ዝሓበረ ዶክተር ቦሸር ኣስዒቡ ኣብ ናይ ሎም ዓመት ዑደቱ ኩሉም እንቅስቃሳቱ ብሽክለታ ስለ ዘካየዶ ካብ ዝሓለፈ ፍሉይነት ከም ዘለዎ ገሊጹ ኣብ ኣህጉራዊ ውድድራት ተቐዳዳማይ ዝነበረን ከም ተቐዳዳማይን ሜካኒክ ብሽክለታን ኮይኑ ዝሰርሕ ዘሎን ሚስተር ክራህ ሚሸል ብወገኑ ነበርቲ ናይተን ዝበጽሑን ከተማታት ዕለታዊ ንጥፈታቶም ብብሽክለታ ከም ዘካይዱ ክዕዘብ ከም ዝኽኣለ ብምልካት እዚ ድማ ማዕረትያ ብስፖርታዊ ብቕዓት ዘለዎ ተራ ነቲ ብሰንኪ ጻዕቕ ተሽከርከርቲ ክመጽእ ዝኽእል ብከል ኣየር ኣብ ምንካይውን ተራ ልዑል ምዃኑ ኣገንዚቡ ሚስተር ካር ሚሸር ኣስዒቡ በቲ ኣብ ኤርትራ ዘሎ ሰላምን ጸጥታን ተሓጊዙ ኣብ ኩለን ከባቢታት ኣውራ ድማ ንብቕዓት ክፍትሸሉ ኣብ ዝኽእል ቦታታት ብብሽክለታ ይጓዓዝ ከም ዘሎ እዚ ድማ ኣብ ህይወቱ ሃብታም ተመክሮ ከም ዝኾነ ሓቢሩ